ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ብያፍ ዝተዳለወ ኣብ ቀጠር ዶሓ ዝእንገድ ዘሎ ወርልድ ሻምፒዮንሺፕ ጉያ እግሪ ሃገራዊት ጋንታ ኣትሌቲክስ ኤርትራ ትሳተፍ ኣላ። ትማሊ ደቂ ኣንስትዮን ናይ ማራቶን ውድድር ኣካይደን። ኣብቲ ብሓፈሻ ብርቱዕ ኩነታት ኣየር ዝተንጸባረቐ ውድድር፣ ኬንያዊት ኣትሌት ሩት ኬፕቺንቱጌች ብ2 ሰዓትን 32 ደቂቕን 43 ካልኢትን ቀዳመይቲ ኮይና ንውድድራ ክትዛዝሞ እንከላ፣ ኣብዚ ውድድር ንኤርትራ ዝወከለት ናዝሬት ወልዱ ድማ ንውድድራ ብ2 ሰዓትን 53 ደቂቕን 45 ካልኢትን መበል 23 ተርታ ሒዛ ፈጺማቶ ኣላ። ዕውቲ ናይዚ ርሕቀት ዝኾነት ጓል 25 ዓመት ኬንያዊት ሩት ዝሓለፈ ጥሪ ኣብ ዱባይ ዝተሰላሰለት ተመሳሳሊ ርሕቀት ቀዳመይቲ ኮይና ተዓዊታ ምንባራ ኣይርሳዕን። እዚ ከምዚ ኢሉ እንከሎ፣ ሃገራዊት ጋንታ ቅድድም ብሽክለታ ኤርትራ ከም መቐጸልታ ናይቲ ኣብ ወርልድ ሻምፒዮን ዮርክሺር ከተካይዶ ዝጸንሐት ንጥፈታት፣ ትማሊ ደቂ ተባዕትዮ ትሕቲ 23 ዓመት ናይ ሓደ መዓልቲ ውድድር ኣሰላሲሎም። ነቲ ካብ ዶንካስተር ክሳብ ሃሮጌት 173 ኪሎ ሜትር ትዝርጋሕ ዝነበረት መድረኽ ድማ፣ ኢጣልያዊ ሳሙኤል ባቲስቴላ ብ3 ሰዓትን 53 ደቂቕን 52 ካልኢትን ግዜ ቀዳማይ ኮይኑ ተዓዊቱ። ኣባላት ሃገራዊት ጋንታ ኤርትራ ዝኾኑ ተቐዳደምቲ ዝሓዝዎ ደረጃ ድማ፣ ሄኖክ ሙሉብርሃን 12 ደቂቕን 42 ካልኢትን ግዜ ድሒሩ መበል 73 ተርታ ሒዙ። ኣብዚ ሰሙን ምስ ክለብ ዴልኮ ከም ዝተጸንበረ ዝግለጸሉ ቢንያም ግርማይ ድማ 20 ደቂቕን 35 ካልኢትን ግዜ ድሒሩ መበል 110 ደረጃ ሒዙ ውድድሩ ክፍጽም እንከሎ፣ ዳንኤል ሃብተሚካኤልን ናትናኤል ተስፋጽዮንን ግና ብሰንኪ ዝነበረ ሕማቕ ኩነታት ኣየር ውድድር ክውድእዎ ኣይከኣሉን። ወርልድ ቻምፒዮን ክሳብ 29 መስከረም ቀጻሊ እዩ። ኣብ ናይ ትሕቲ 20 ዓመት ሴካፍ ኣፍሪቃ ትሳተፍ ዘላ ሃገራዊት ጋንታ ኩዕሶ እግሪ ኤርትራ ናይ ርብዒ ፍጻመ ጸወታኣ ንምስልሳል ምድላዋታ ኣጻፊፋ። ኣብ ኡጋንዳ ዝእንገድ ዘሎ ሴካፍ ኣፍሪቃ ትሕቲ 20 ዓመት ብኣለምሰገድ ኤፍሬም ትስልጥን ሃገራዊት ጋንታ ኤርትራ ንኡጋንዳን ሱዳንን ኣኸቲላ ካብ ምድብ ሓደ ቀዳመይቲ ኮይና ናብ ርብዒ ፍጻመ ሓሊፋ እያ። እዛ ጽባሕ ሰዓት 4 ድሕሪ ቀትሪ ምስ ዛንዚባር ትጻወት ሃገራዊት ጋንታ ኤርትራ ድማ ብኣግኡ ምድላዋት ገይራ ኣላ። ዋላ እኳ ሃገራዊት ጋንታ ኤርትራ ቀዳመይቲ ኮይና ብምሕላፋ ከም መሰረት ኣቐዲሙ ዝወጸ ሓበሬታ ኣብ ጉሉ ክትጻወት ይግባኣ እንተነበረ፣ ድሒሮም ኣካየድቲ ናይዚ ውድድር ብዝገበርዎ ሓድሽ ንድፊ ግን ሃገራዊት ጋንታ ኤርትራ ናብ ጂንጃ 410 ኪሎ ሜተር ተጓዒዛ ጸወታኣ ከተካይድ ተገዲዳ ኣላ። እቶም ክሳብ ሕጂ ኣብ ኩሉ ዘካየደቶ ውድድራት ሞራሎም ዘይበቐቑላ ኣባላት ማሕበረኮም ኤርትራውያን ነበርቲ ኡጋንዳን ግን ከም ልማዶም ሎሚ እውን እንተኾነ ብናይ ሓባር መጓዓዝያ ተሳፊሮም ነታ ሃገራዊት ጋንታ ኩዕሶ እግሪ ንምትብባዕ ጽባሕ ናብ ጂንጃ ኣንፈቶም ክገብሩ እዮም። ኣብቲ መዓልቲ ብሩንዲ ድማ ምስ ኬንያ ኣቐዲማ ንጸወታኣ ከተሰላስል እያ። ህዝብን ምምሕዳርን ከተማ ዓሰብ ንሃገራዊት ጋንታ ትሕቲ 15 ዓመት ካብ ዝቖሙ 11 ተጻወትታ ከተማ ዝኾኑ ስፖርታውያን ሞራላውን ንዋታውን ምትብባዕ ገይሮም። ሓላፊት ክፍሊ ባህልን ስፖርትን ዞባ ደቡብ ቀይሕ ባሕሪ ወይዘሮ ሓዋ መሓመድ ኣብቲ ኣጋጣሚ ኣብ ዘስምዓቶ ቃል፣ ስፖርት ኪኖ ጥዕናዊ ጥቕሙ ኣብ ምህናጽ ሓድነትን ሃገራውነትን ዓቢ ኣበርክቶ ዝገብር ዓውዲ ምዃኑ ብምጥቃስ፣ ኣብ ህጻናት ፍሉይ ቆላሕታን ኣተኩሮን ዝገበረ መደባት ስፖርት ውጽኢቱ በዞም ስፖርተኛታት ስለ ዝተረጋገጸ፣ ብዝሓየለ ክድፋኣሉ ከም ዝኾነ ኣረጋጊጻ። ሓላፊ ጨንፈር ስፖርት እቲ ዞባ ኣቶ ኢብራሂም ሳልሕ ብወገኖም፣ ኣብ ወርሒ ሓምለ ኣብ ኣስመራ ኣብ ዝተኣንገደ ግጥማት ትሕቲ 15 ዓመት ሴካፋ ኣፍሪቃ ንሃገራዊት ጋንታ ካብ ዘቖሙ 30 ተጻወትቲ እቶም 11 ናይዚ ዞባ ምዃኖም ብምጥቃስ፣ ነቶም ዝተረፉ ስፖርታውያን ፍናንን ሞራልን ዝፈጥረን ኣብ ስፖርት እታ ከተማን ዞባን ዓቢ ድፍኢት ዝፈጥር ምዃኑ ሓቢሩ። ኣመሓዳሪ ንኡስ ዞባ ዓሰብ ኣቶ ተስፋይ ዘርአ ብግዲኡ፣ ምምራጽ 11 ተጻወትቲ እታ ከተማ ኣብ ሃገራዊት ጋንታ ነቲ ምምሕዳር ከተማ ዓሰብ ዓመታዊ ንዝካየድ ስሩዕ ስፖርታዊ ውድድራት ንምዕዋት ክገብሮ ዝጸንሐ ምድጋፍ ብዝሓየለ ክደፍኣሉ ከዕብዮ ዝተባብዕ ስለ ዝኾነ፣ ኣብ ስፖርት ዝግበር ወፍሪ ኮማዊ ሰረት ተሓዊስዎ ዝያዳ ክዕወት ስለ ዝኽእል ብዕቱብ ክስርሓሉ ምዃኑ ኣረጋጊጹ። ኣማኻሪ ስፖርት እቲ ዞባን ኣወሃሃዲ ምትብባዕ እቶም ስፖርታውያን ኣቶ ዒሳ መሓመድ ብወገኑ፣ ነዞም ስፖርታውያን ንምትብባዕ ነቶም ዝተረፉ ድማ ኣሰሮም ክስዕቡ ንምግባርን ብህዝብን ኩለን ኣካላት መንግስትን ዝተገብረ ምድጋፍ ብምምስጋን ብቐጻሊ ክድፋኣሉ ዝግባእ ምዃኑ ገሊጹ። ነቶም ስፖርተኛታት ኣብቲ ኣጋጣሚ ብጨንፈር ስፖርት እቲ ዞባን ዮናታን ኤፍሬም ዝተባህለ ግዱስ ዜጋን ናይ ዕጥቂ ሽልማት፣ ብምምሕዳር ከተማ ዓሰብ ድማ ገንዘባዊ ምትብባዕ ተገይሩሉ ኣሎ። ኣብ ከተማ ኣቑርደት ዝተፈላለየ ስፖርታዊ ንጥፈታት ይሰላሰል ኣሎ። ኣብቲ ዝተኻየደ ውድድራት ድማ ኣብ ዓውዲ ስፖርት ኩዕሶ መርበብ ጋንታ ቢሻ ንሰገን 2-0፣ ኤልቫ ንኤሪቬንግ 3-2፣ ኣብ ቅድድም ብሽክለታ ድማ ካብ ራብዓይ ዲቪዥን ሽሻይ ባህሪ፣ ኤቨን ሃይለ፣ እስማዒል ኢብራሂም፣ ሳልሞን ዮሴፍ፣ ሚልዮን ሃብታይ፣ ኤቨን ፋኑኤል ካብ ቀዳማይ ክሳብ ሻድሻይ ኮይኖም ተዓዊቶም። ካብ ሳልሳይ ዲቪዥን ዓብዱሰላም እድሪስ፣ መሓመድ ዓብደልቃድርን ንመወዳድርቶም ብዙርያ በሊጾም ቀዳማይን ካልኣይን ኮይኖም ውድድሮም ፈጺሞም። ጾታ ደቂ ኣንስትዮ ሓሙሽተ ዙርያ ተሰሊዕለን። ነቲ 8 ኪሎ ሜትር ዝርሕቐት ውድድር ድማ ቀዳመይቲ ዊንታ ኣብርሃም፣ ካልኣይቲ ንያ ተኽለ፣ ሳልሰይቲ ልዋም ተስፋይ፣ ራብዐይቲ ሄለን ኣብርሃም፣ ሓምሸይቲ ፋጥና ሳልሕ፣ ሻድሸይቲ ድማ ትርሓስ ዮሃንስ ኮይነን። ኣብ መወዳእታ ካልኣይ ዲቪዥን 29 ተቐዳደምቲ እዮም 60 ኪሎ ሜትር ንምሽፋን ኣብ መበገሲ ሕንጻጽ ተረኺቦም። ኣብ መወዳእታ ዝተገብረ ርብርብ ድማ ኣስመሮም ጽገ ንኹሎም መወዳድርቱ ብምርታዕ ብ7 ነጥቢ ቀዳማይ ኮይኑ ተዓዊቱ። እዚ ዝሓለፈ 1 መስከረም ስፖርታዊ ውድድራት ከተማ ኣቑርደት ንምትንሳእ ዝፈለመ ንጥፈታት ገና ቀጻሊ ምህላው ካብቲ ንኡስ ዞባ ዝበጽሐና ሓበሬታ ኣነጺሩ። ናይ ተዓዘብትና ንሎም ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።